ሰላም ብሩኻት፣ ሰላም ንዓኻትኩም ይኹን። ኣብ ርሑቕን ቀረባን ዘለኹም ናይዚ መደብ ዝተኸታተልቲ፣ እግዚኣብሔር ሰናይ እዩ፣ ምሕረቱ ኸዓ ንዘለኣለም ይነብር እዩ እሞ ኣብ ምሕረቱ ንውከል። እምበኣር ሻሙናይ ክፍሊ ካብ ስሕተት ትምህርቲ ተሓሎ ዝብል መበል ሻሙናይ ክሕልፍ እየ እሞ፣ ስሕተት ትምህርቲ፣ ስሕተት ዝበዝሓሉ ዘመን ብሸውዓተ ነገር ሰብ ይስሕት ኢለ ደጋጊመ ዝዛረቦ ዘለኹ ኣስተውዕል። ቀዳማይ ዘይተመጣጠነ ትምህርቲ፣ ኤክስትሪም፣ ናብ ሓደ ወገን ዝዘንበለ፣ ዝተጋነነ ትምህርቲ፣ ኤክሳጀሬትድ፣ ብእምነት ዘይተፈተነ ትምህርቲ፣ ኣንቴስትድ፣ ዘይተፈተነ፣ ግጉይ ትምህርቲ፣ ዲስቶርትድ፣ ሰይጣናዊ ወይ ኣጋንንቲ ትምህርቲ፣ ዲሞኒክ። ሓምሻይ። ሻድሻይ፣ ሃይማኖታዊ ትምህርቲ፣ ሪሊጅየስ ዝኾነ ትምህርቲ። ኣብዚ ሰለስተ ኣቕሪበ ነይረ። ካብ ሓቂ ዝዘንበለ ምህሮ፣ ኣብ ሓቂ ዝወሰኸ ምህሮ፣ ነቲ ሓቂ ዝገልበጠ ምህሮ ናይ ሰብ። መበል ሻውዓይ ከዓ ካብ ዓለም ናብ ቤተ ክርስቲያን ዝኣተወ ናይ ሂውማኒዝም ፍልስፍና፣ ናይ ፌሚኒዝም ፍልስፍና፣ ናይ ማቴሪያሊዝም ፍልስፍና፣ ሳይኮሎጂ፣ ዘሕዝን እዩ። ዲሞክራሲ እናተባህለ ዓለማዊ ትምህርቲ፣ ወርልድሊ። እዚ ንብዙሓት የስሕት ከም ዘሎ ክንፈልጥ ይግባእ። እቲ ዘመን ከ ናይ ስሕተት ዘመን ምዃኑ ካብ ማቴዎስ ኣንቢበ ጸሊና ናብ ትምህርትና ክንከይድ ኢና። ኣብ ማቴዎስ 24 እንታይ ኢሉ ጎይታ? ናይ መጨረሻ ዘመን ምጽኣትካ ምዃኑ ብኸመይ ክንፈልጦ ኢና ምስ በልዎ ሰለስተ ነገር ተዛሪቡ። ኣብ ደብረ ዘይት ተቐሚጡ ከሎ ነታ ቤት መቕደስ መሰ ረኣይዎ። ነታ ቤት መቕደስ ሪኦማስ ናብ ደብረ ዘይት ኸይዶም። ሽዑ ኣብኡ ኮፍ ምስ በሉ ገሪምዎም ሓቲቶሞ። ደብረ ዘይት ርሕቕ ኢልካ ካብታ የሩሳሌም ቁሩብ ርሕቕ ኢልካ ትኸየድ ቦታ እያ። ኣብ ደብረ ዘይት ተቐሚጡ ከሎ ደቀ መዛሙርቲ ብሕት ኢሎም፣ "እዚ መዓስ ክኸውን እዩ ትእምርቲ ምምጻእካ ንመወዳእታ ዓለምን ከ?" ትእምርቲ ምምጻእካ፣ ምልክታት ናይ ምምጻእካ እንታይ እዩ? መወዳእትኡ ኸ እንታይ እዩ? ኢሎም። "እስኪ ንገረና" እናበሉ ናብኡ ቀረቡ። የሱስ መሊሱ በሎም፣ "ሓደ እኳ ኣየስሕትኩም፣ ከየስሕተኩም ተጠንቀቑ። ኣነ ክርስቶስ እየ እናበሉ ብዙሓት ብስመይ ክመጹ እዮም እሞ ንብዙሓት ከስሕቱ እዮም።" ኣነ ክርስቶስ እየ ዝብሉ እኮ ኣለዉ። ኣነ ንእሽቶ ክርስቶስ እየ፣ ኣነ ክርስቶስ እየ፣ ኣነን ክርስቶስን ፍልልይ የብልናን። እዞም ሓሰውቲ ኣብ ኢትዮጵያ ኣለዉ፣ ወፃኢ ካብ ኢትዮጵያ ኣለዉ፣ ኣብ ኣሜሪካ ኣለዉ። በዓል እዚ ኮፕላንድ ዝበሃል ኣብ ኣሜሪካ ዘሎ፣ በዓል እዚ ኣንድሪው ውመክ ዝበሃል፣ ሃይሉ ዮሃንስ ዝበሃል፣ በረኸት ዝበሃል፣ ሄኖክ ዝበሃል፣ ዘለኣለም ዝበሃል፣ እዚኦም ሓሰውቲ ኣነ ክርስቶስ እየ ዝብሉ መዳናገርቲ፣ ካብ ሬማ ዝመፀ ትምህርቲ ብሽም የሱስ ክርስቶስ ሓሶት እዩ። ተጠንቀቕ፣ ተጠንቀቕ። እምበኣር ክንጽሊ ኢና፣ እግዚኣብሔር ክዛረበና እዩ እሞ ንስማዕ። ስምዓታ ከይጠፍእ፣ ስምዒ ከይጠፍእ። እግዚኣብሔር ኣቦና ብየሱስ ክርስቶስ ስም ነመስግነካ ኣለና። ካብ ዘለኣለም ንዘለኣለም ስምካ ይባረኽ። ጎይታይን ኣምላኸይ፣ በይንኻ ኢኻ በዓል ሓቂ፣ ቃልካ ቃል ሓቂ፣ መንፈስካ መንፈስ ሓቂ። ንስኻ በዓል ሓቂ፣ በቲ ሓቂ ቀድሰና፣ በቲ ሓቂ ናብ ኩሉ ሓቂ ምርሓና። እግዚኣብሔር ኣሕሊፍካ ንሓሶት ኣይትሃበና። ንዓይ ንኣሕዋተይ ንርድኣና። ነቲ ቃል እስከ ከምኡ ድዩ ኢልና ክንምርምር እምበር ከይሰማዕና ከይንዛረብ፣ ከየስተውዓልና ከይንፈርድ፣ ሎሚ ናይ ቃልካ ብርሃን ክትበና ንጽሊ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም ስምካ ይባረኽ ብሽም የሱስ፣ ኣሜን። ብፍላይ እቲ መበገሲ ኩሉ ሳዕ ክዛረበሉ ኣብዚ ሓምሻይ ክፍሊ ኣጋንንታዊ ትምህርቲ፣ ኣብኡ እንተ ደኣ ክዛረብ ኮይነ፣ ኣብቲ ሰይጣናዊ ትምህርቲ ብዛዕባ ወንጌላት፣ ዓላማ ናይ ወንጌላት እንታይ ምዃኑ ነጊረ እየ ሓደ ግዜ፣ ረሲዕኩሞ ከይትኾኑ። ማቴዎስ እንታይ እዩ ዝምህረና? የሱስ ንጉስ ኮይኑ ብደሙ ዓዲጉ መንግስትን ካህናትን ክገብረና። ማርቆስ ኣብዛ ምድሪ እዚኣ እናገልገልና ንኣምላኽ ፍቓዱ ንምግባር ፈጺምና ባሮት ክንከውን ክምህረና። ወንጌል ሉቃስ ሰብ፣ ወዲ ሰብ፣ ካብ ሰብ ዝመፀ የሱስ ክርስቶስ ንሱ ወዲ ሰብ ተባሂሉ ኣሎ እሞ፣ እቲ ኣምላኽ ኣብ ሰብ ዘለዎ ዕላማ ምልኣት ናይ ሰብ ክገልጸልና እዩ ሉቃስ ተጻሒፉ። ወንጌል ዮሃንስ ከዓ የሱስ ኣምላኽ ወዲ ኣምላኽ ምዃኑ እሞ ንሕና መንፈስ ውልድነት ረኺብናሲ መሰል ውልድነት ጥራይ ዘይኮነስ ግብሪ ውሉድ ጽድቂ እናገበረ ውሉድ ዲያብሎስን ውሉድ ኣምላኽን በዚኦም ዝፍለጡ እንታይ ጽድቂ ዝገብርን ንሓዉ ዘፍቅርን ተባሂሉ ተጻሒፉ ኣሎ እሞ፣ ጽድቂ ዘይገብርን ንሓዉ ዘየፍቅርን ግና ካብ ዲያብሎስ እዩ ተባሂሉ ከም ተጻሕፈ፣ ብጽድቂ ተለኪዕና ሓጢኣት ዝገብር ካብ ዲያብሎስ እዩ እሞ፣ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ ንኣምላኽ ባህ ዘብል እንታይ ጽድቅን ቅድስናን፣ እቲ ጽድቂ ቅድስና ክፈሪ ነዚ ተጸዊዕና። ሽዑ ወረስቲ ክንከውን፣ ንኣምላኽ ወረስቲ ክንከውን ወንጌል ዮሃንስ ተጻሒፉ ኢለ። ኣብዚ ሰይጣናዊ ትምህርቲ ግን ኣጸቢቕና ክንርድኦ ዘለና፣ እዚ ሰብ መንፈስ እዩ ዝብል ሓደገኛ፣ ሓደገኛ፣ ሓደገኛ እዩ። መብዛሕትኹም ብገርህነት ኢኹም ተቐቢልኩሞ። እንታይ ዝብል? ሰብ መንፈስ እዩ፣ ነፍሲ ኣላቶ፣ ኣብ ስጋ ይሓድር። ሓሳዊ ትሕሱ ኣለኻ። ኣምላኽ ንሰብ ምስ ፈጠሮ ህያው ነፍሲ ኮነ እዩ ዝብል። ዘፍጥረት 2:7። እንታይ? ነፍሲኣ ንሰብ እትውክሎ። ምኽንያቱ ኣብ ዩኒቨርስ ሰለስተ ፍቓድ ዘለዎም ኣለዉ። ብገዛእ ርእሶም ክመርፁን እምቢ ክብሉን ሕራይ ክብሉን መሰል ዘለዎም። እግዚኣብሔር ከምኡ እዩ እሞ ንዝፈጠሮ ዘበለ መልኣኽ፣ ንዝፈጠሮ ዘበለ ሰብ ፍቓድ ኣለዎ። ወዲቖም ዶ መላእኽቲ? እወ፣ ፍቓድ ስለ ዘለዎ። እምቢ ዝበሉ ከለዉ ዶ? ክስሕቱ ከለዉ እቶም ካልኦት? እወ፣ ተሪፎም ኣለዉ። ስማዕ፣ ሰብከ ፍቓድ ኣለዎ። ህያው ነፍሲ ገይሩ ፈጢሩ። ኣብ ውሽጢ መንፈሱ ብእግዚኣብሔር ክምራሕ። ምርጫ ግን ኣለዎ ሰብ። ነፍሱ ከዓ ትፍረድ። ኣታ ብሽም የሱስ ክርስቶስ። ብዛዕባ ፍርዲ ቃል ኣምላኽ እዩ ዝፈርደኩም ምስ በለ፣ ቃል ኣምላኽ ህያውን መስለጥን እዩ፣ ካብ ክልተ ዝኣፉ ሰይፊ ይበልሕ። ነፍስን መንፈስን መፈላለዩ ኣካላትን ክሳዕ ዝፈላሊ ዝሰጥም ኢሉ። ስማዕታ፣ ስማዕ፣ ኣስተውዕል እብለካ ኣለኹ። ብዛዕባ መንነት፣ እንታይነት ናይ ሰብ ክገልጽ ከሎ ጳውሎስ ግን ኣብ ቀዳማይ ተሰሎንቄ 5ይ ምዕራፍ ቁጽሪ 23 ብዘሎ መንፈስኩምን ነፍስኹምን ስጋኹምን ኢሉስ ጥቕልል ኣቢልዎ ንሰብ። ኣብ ፍርዲ ክበጽሕ ከሎ ግን ነፍሲ ኣቐዲምዋ። ዋይ? ፍርዲ ስለ ዝኾነ መን ድያ ትፍረድ? ነፍስኻ፣ ምርጫኻ፣ ከከም ግብርኻ። ስማዕ፣ ብሽም የሱስ ኣስተውዕል እብለካ ኣለኹ። ቃል ኣምላኽ ህያውን መስለጥን ካብ ክልተ ዝኣፉ ሰይፊ ዝበልሕን እዩ። ናብ ነፍሲ እንዲ ክመጽእ፣ ኣብ ሓሳብ እኮ እዩ ክፈርድ፣ ኣብ ሕልና እኮ እዩ ክፈርድ። ነፍስን መንፈስን መፈላለዩ ኣካላትን ወይ ስጋ ክሳዕ ዝፈላሊ ይሰጥም። እንታይ ክትገብር ትሰጥም ኣለኻ? እታ ቃል እግዚኣብሔር ናበይ ኢኻ ክትኣቱ ደሊኻ? እስከ በልዎ፣ እስከ በሎ። እቲ ቃል ኣትዩ እንታይ? ነፍስን መንፈስን መፈላለዩ ኣካላትን ክሳዕ ዝፈላሊ ይሰጥም። ኣብ ምሕላን ሓሳብን ልብን ከኣ ይፈርድ። እቲ ኣብ ቅድሚኡ ነቕርቦ ጸብጻብ ድማ ጋህ ዝበለ ብትንትን እንዲ ቢልዎ ኣቲ እንዲ ፈላልይዎ እንዲ ዝፈላሊ ኮይኑካ ብትንትን የብሎ እሞ ኣብ ኣንጉዕካ ዘሎ ኣብ ውሽጢ ዘሎ ከይተረፈ ይምርምር። ጋህ ኣቢሉ የቕርበሉ ንኣምላኽ። ከም ግብሪ ክፈርደኪ፣ ከም ግብርኻ ፈርደካ። ብሽም የሱስ። እዞም ሓሰውቲ ሓሶት ሓሶት ይብለካ ኣለኹ። መዳናገርቲ ተገሪካ ውሒጥካ ኣለኻ። ኣምልሶ፣ ትፍኣዮ። ሰብ መንፈስ ተኾይኑ ደኣ እሞ ንምንታይ ኡፍ ኢሉ ህያው ነፍሲ ኾነ ዝብለና? እቲ ኡፍ ምባል እኮ ናይ ኣምላኽ ትንፋስ እዩ። ኣታ ሰብ ኡፍ ዝብል ዘሎ ይመሲልካ? እግዚኣብሔር እኳ እዩ። መንፈስ ቅዱስ እኳ ኣይታ። ዳናገርቲ ኣብ ዘፍጥረት ምዕራፍ 1 ተባዕታይ ኣንስታይን ገይሩ ፈጠሮም። እሞ ኣምላኽ መንፈስ ኣይረአኒ፣ ስለዚ መንፈስ ይፈጢሩ ብሽም የሱስ። ፍረይን ተባዝሕን ደኣ ዝብሎም፣ ተባዕታይን ኣንስታይን ደኣ ዝብሎም። ተባዕታይ ኣንስታይ መንፈስ ኣሎ። ደቂ ጥፍኣት፣ ደቂ ዲያብሎስ። ስማዕ፣ ደሓር ነቲ መንፈስ ኣብ ዘፍጥረት ምዕራፍ 1 ዝፈጠሮስ ደሓር ኣብቲ ሓመድ ምስ ፈጠሮ ናብኡ ኢትይዎ። ዝግዮ መሓረና ክርስቶስ። ጠዋይ መዳናገሪ ብሽም የሱስ። ላየር፣ ሓሳዊ ትሕሱ ኣለኻ፣ ትሕሱ ኣለኻ፣ ትሕሱ ኣለኻ፣ ትሕስዊ ኣለኺ። እንታይ ደኣ እሞ ንመንነት ሰብ ክገልጽ ከሎ 3,000 ነፍሳት ናብታ ማሕበር ተጸንበራ። ሶውልስ ዝብል መንነት ናይ ሰብ እሱ ስለ ዝኾነ ካብቲ ምስ ነፍስኹም፣ ምስ ትምኒት፣ ምስ ስጋኹም ዝዋጋእ ስጋዊ ትምኒት ርሓቁ፣ ምስ ነፍስኹም ዝዋጋእ ዝብል ጴጥሮስ፣ ቀዳማይ ጴጥሮስ 2:11። ነፍሲ ኣብቲ ምስ መንፈስ ይዋጋእ ኢልዎ ጴጥሮስ፣ ጳውሎስ ገላትያ ምዕራፍ 5። ጴጥሮስ ግን ነፍሲ ኢልዎ፣ መንነት ናይ ሰብ። ሰብ ሓሳዊ መደናገሪ። ካብ ርእስኻ ዝተምሃርካዮ ተትኸውን፣ ዘምፀኻዮ ከዓ ተዝኸውን ከዓ ድሓን። ጸዓዱ ምሂሮሞ ኢልካ ስቕ ኢልካ ፓፓጋሎ ክትደርፍ ትውዕል፣ ክትደርፊ ትውዕሊ። ሕስርቲ፣ ሕሱር። ንምንታይ ከ ደኣ ንሰብሲ ንኣምላኽ ብምሉእ ልብኻን ብኹሉ ነፍስኻን ብኹሉ ሓይልኻን ብኹሉ ልብኻን ኣፍቅሮ ዝብል? ብመንፈስካ ጥራይ ዘይብል፣ ብኹሉ ነፍስኻ፣ ብኹሉ ሓሳብካ፣ ብኹሉ ልብኻ፣ ብኹሉ ሓይልኻ ዝብሎ ደኣ ሰብ ዘብሎ እሱ ኩሉ ዝተወሰኾ ኢታ ጥፉእ። ማርቆስ 12 ካብ 30 ስጋዕ 33 ኣንብቦ። ካብ መንፈስ ተወልደ ክብል ከሎ፣ ካብ ስጋ ተወልደ ስጋ፣ ካብ መንፈስ ተወልደ መንፈስ እዩ ክብል ከሎ፣ እቲ ልደትሲ ስጋዊ ልደት ኣይኮነን ክብለካ ደልዩ። ብስጋ፣ ካብ ስጋ ተወልደ ስጋ እዩ ማለት ሲ ክውለድ ከሎ ካብ ስጋ እንዲ ተወሊዱ ምዉት ሰብ ምዉት ስለ ዝኾነ ህያው መንፈስ ዘለዎ ክወልድ ኣይክእልን። ኣምላኽ እዩ ንመንፈሱ ህያው ዝገብር እዩ ዝብለካ ዘሎ። ምኽንያቱ ምዕራፍ 1 ናብቶም ናቱ መፀ፣ እቶም ናቱ ከዓ ኣይተቐበልዎን። ነቶም ዝቕበልዎ ዘበሉ ብስሙ ዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም ኢሉ። ውሉድ ኣምላኽ ደ ኢሉ? እወ። እዚኣቶም ካብ ደም ወይ ካብ ፍቓድ ሰብኣይ ወይ ካብ ስጋ ዘይተወልዲኦም ኢሉ። እንታይ ማለት እዩ? ስጋ ሲ ህያው መንፈስ ዘለዎ ክወልድ ኣይክእልን እዩ እዩ ዝብል ዘሎታ። ሓሳዊ ሰብ መንፈስ እዩ ክብል እዩ። መደናገሪ። ትፀሓፊኡ ከምኡ ዘይፀሓፎ ስኻ ክትጠውዮ። ጠዋይ ብሽም የሱስ መርገም ከይኮነካ፣ መርገም ክኾነኪ እቲ ነግረክ ኣለኹ። ነዚ ቃል እዚ ዝንዕቕ ክነዓቕ እዩ። እዚኣቶም ኢሉ ቁፅሪ 13፣ ንሳቶም ከዓ ካብ ኣምላኽ እምበር ካብ ደም፣ ደም ከምኡ ክገብር ኣይክእልን እዩ ዝብል ዘሎ፣ ወይስ ካብ ፍቓድ ስጋ ወይስ ካብ ፍቓድ ሰብኣይ ዘይተወልዱ እዮም። ብቓል ኣምላኽ ዝተወልዱ እዮም። ብቓሉ ወለደና ኢሉ። ብቓል በኹሪ ፍጥረቱ ምእንቲ ክንከውንሲ ብቓሉ ወለደና፣ ብቓል ሓቂ ተወሊድና ኢሉ ጴጥሮስ። ብቓሉ ብመንፈሱ ኣሜን ምስ በልካ ብእምነት ክብል ደልይታ። ብሽም የሱስ ክርስቶስ ሓሳዊ ፎ ትፍኣዮ ብለካ ኣለኹ፣ ትፍእዮ። ካብ መንፈስ ተወልደ ዘበለ ክብል ከሎ እቲ ልደትሲ ስጋዊ ይኮነን መንፈሳዊ እዩ ክብል ደልዩ እምበር ስጋ እዩ፣ ሰብ መንፈስ እዩ፣ ሰብ ስጋ እዩ ክብል ኣይኮነን። ኣታ ዋይ መሳኪን። ከምኡ ኣምላኽሲ መንፈስ ስለ ዝኾነስ ብስጋ፣ ብስጋዊ ሰብ ኣይግልገልን እዩ እዩ ዝብል ዘሎ። መንፈሱ ህያው ምስ ኮነ ግና እቲ መንፈስ ዝኾነ ኣምላኽ ብመንፈስን ብሓቅን፣ እቲ መንፈስ ካብ ውሽጢ፣ ሓቂ ካብ ነፍሲ፣ ክልቲኦም ተደሚሮም ንኣምላኽ የገልግሉ። ብመንፈስን ብሓቅን ኢሉካ። ሓቂ ኣብ ነፍስና፣ እቲ ሓቂ ሓራ ተውፅእ ንነፍስና፣ ኣብ መንፈስና ከህያው ይኸውን። ብመንፈስን ብሓቅን ክሰግድል ይግባእ። ኣምላኽ መንፈስ እዩ መበሊ ነዚ ኢታ ብሽም የሱስ ክርስቶስ። ኣብ ራብዓይ ምዕራፍ፣ ምዕራፍ 1፣ ምዕራፍ 3፣ ምዕራፍ 4 ዛረባ ኣለኹ። መሳኪን የደንግፁ። እምበኣር መንፈሳዊ እዩ ክብል ደልዩ እዩ። ካብ ስጋ ተወልደ ስጋ እዩ፣ ስጋዊ። ካብ መንፈስ ተወልደ ከዓ መንፈስ እዩ ማለት መንፈሳዊ። ሮሜ ምዕራፍ 8 ካብ 4 ክሳብ 10 ዘሎ ተጠንቂቃ ኣንብቦ። ሓደ። ካልኣይ ከ ቀዳማይ ቆሮንጦስ፣ መልእኽቲ ጳውሎስ ናብ ሰብ ቆሮንጦስ ካልኣይ ምዕራፍ ካብ 10 ክሳብ 16 ኣንብቦ። ስጋዊ ሰብ መንፈሳዊ ነገር ከስተውዕል ኣይኮነሉን እዩ። ካብ ሓሙሽተ ዋዛት ኣርሒቑ ጥምቶ ይብሉን። ብመንፈስ ከለሊ ከስተውዕል ኣይክእልን እዩ። ናይ መንፈስ ነገር ክርዳእ ኣይክእልን። ምዉት እንድዩ። ዝሞተ ነገር ርድኦ ድዩ? መንፈሳዊ ምስ ኮንካ ግን መንፈሳዊ ነገር ከተሰብል፣ ምስ መንፈሳዊ ነገር ከተገናዝብ ሲጅምር ማለት እዩ። ንሕና መንፈሳውያን ግና ሓሳብ ክርስቶስ ኣለና ማለት ናይ እግዚኣብሔር ሓሳብ ብመንፈስ ቅዱስ ክርዳኣና ይኽእል እዩ ይብል ኣሎ እታ ብሽም የሱስ ክርስቶስ። ካልእ ዝብሎ እንታይ ድዮም? ካብዚ ተበጊሶም መንፈስ ኣንነት ኣሎ፣ ኣነ ክብሉ ውዕሉ። ደቂ መርገም። ስማዕ፣ ኣብ መጽሓፍ ቅዱስ ዘየለ። ጳውሎስ ዝዓብስ የብሎምን ኢሉ። ዋ፣ እዚኦም ግን ገለ ንርእሶም ዝገብሩ ደቂ መርገም፣ ደቂ ዲያብሎስ፣ ደቂ ዲያብሎስ ይብለካ ኣሎ። ዝዓብስ የብሎምን ኣይበለን ድዩ ምዕራፍ 3? እምበኣርሲ ኣጵሎስ እንታይ እዩ? ጳውሎስ ከ እንታይ እዩ? ብኣታቶም ጌርኩም ናብ እምነት ዝበጻሕኩም ኣገልገልቲ እዮም። ብኣታቶም ኣቢልኩም ናብ እምነት ዝበጻሕኩም ኣገልገልቲ እዮም። እዚ ድማ እግዚኣብሔር ነፍሲ ወከፍ ከም ዝዓደለ እዩ። ኣነ ተኸልኩ፣ ኣጵሎስ ኣስተ፣ ኣምላኽ ግን ኣብቆለ ኢሉ። እምበኣርሲ እቲ ዘብቁል ኣምላኽ ደኣ እዩ እምበር፣ እቲ ዝተክልን ወይስ ዘስትን ዝዓብሲ የብሎምን። ዝዓብሲ የብሎምን። ዝምካሕ ብመን ይመካሕ ኢልዎም ሽዑ? ቁፅሪ 22፣ ጳውሎስ ወይስ ኣጵሎስ፣ ኬፋ፣ ዓለም ኮነት፣ ህይወት ኮነ፣ ሞት ኮነ፣ ዘሎ ኮነ ዝመጽእ ኩሉ ናታትኩም እዩ እሞ፣ ሓደ እኳ ብሰብ ኣይመካሕ። ንስኻትኩም ሲ ናይ ክርስቶስ ደኣ ኢኹም፣ ክርስቶስ እውን ናይ ኣምላኽ እዩ። ንመን ዲሓርዩ? ምዕራፍ 1 ካብ 26 ጀሚሩ፣ 27፣ ኣሕዋተይ ኣብ ትጽዋዕኹማ ተመልከቱ። ኣምላኽ ግና ነቶም ጠቢባን ምእንቲ ክሕፍር፣ ንዕሽነት እዚ ዓለም እዚኣ ሓረ፣ ነቶም ብርቱዓት ምእንቲ ክሕፍር፣ ኣምላኽ ነቲ ድኹም ናይዚ ዓለም እዚኣ ሓረ። ስጋ ዘበለ ስኻ፣ ስኺ ኣብ ቅድሚ ኣምላኽ ምእንቲ ኸይምካሕ እውን ኣምላኽ ነቲ ኣነ ገለ፣ ኣነ፣ ኣነ ትብል ወዲ መርገም፣ ጓል ዲያብሎስ፣ ኣነ ዝብል እግዚኣብሔር ጥራይ ብሽም የሱስ። ኣምላኽ ነቲ ኣነ ገለ እየ ዝብል ከንቱ ምእንቲ ከንቱ ክገብረካ፣ ኣብ ከንቱነት የውድቃ፣ ኣብ ከንቱነት የውድቕኪ ንዓኻ ከንቱ ምእንቲ ክገብር ነቲ ብዓለም ሕሱርን ንዑቕን ገለ ዘይኮነ ሓረ። ስለዚ ኣነ ናባኻትኩም ክመጽእ ከሎ ብዘይካ ተሰቕለ የሱስ ክርስቶስ ካልእ ከም ዘይፈልጥ መዲበ ናባኻትኩም መጽየ። ንስኻትኩም ፈላጣት፣ ንስኻትኩም ምሁራት እትብሉ ብኣፍ ንሰብ ኣፉ ከተትሕዝዎ ትፍትኑ ዕሽነት ክሰብከልኩም ክመጽእ ኣለኹ። ተሰቕለ የሱስ ክርስቶስ ብምንታይ? ብፍርሃትን ብምንቅጥቃጥን ብምንብድባድን ኣብ ርእሰይ ተወኪለ ዘይኮነስ ኣብ ኣምላኽ። ከመይ? እምነትኩም ብስልጣን ኣምላኽ እምበር ብጥበብ ሰብ ምእንቲ ከይትስረት፣ ዘረባይን ስብከተይን ድማ ብምርዳእ መንፈስን ስልጣንን እምበር ብዘስድዕ ዘረባ ጥበብ ኣይነበረን። ኣነ ኸኣ ብድኻምን ብፍርሃትን ብብዙሕ ምንብድባድን እየ ናባኻትኩም ዝመጻእኩ ኢሉ። ስማዕታ ምናምን እኳ ክነሰይ ዝብሉ እዮም። ኣታ ከማኻ ኣይኮኑ። ብሽም የሱስ፣ ብሽም የሱስ። ኣታ መጠፋፍኢ ኣብ ቤት ኣምላኽ ኣብ ክርስትና መብዛሕትኦም ከዓ ሰረቕቲ እዮም፣ ገንዘብ ደልዮም እዮም። ብፍላይ ንስኻ ሓበሻ ብዕሽነት ስለ ትመላለስ ንዓኻ ዝጠቕሙ መሲሎም ክብዝዙኻ ጥራይ እዮም። ደቂ መርገም እዮም። መወዳእታኦም ከዓ ሒዞምኻ ገደል እዮም። ስማዕ፣ ስምዕ እብለክ ኣለኹ ብሽም የሱስ። ኣብ ካልኣይ ቆሮንጦስ ምዕራፍ 12 እንታይ ኢሉ ጳውሎስ? ኣብ ካልኣይ ቆሮንጦስ ምዕራፍ 11 እንታይ ኢሉ? ሓይለይ ብድኻም እዩ ዝፍጸም እሞ ጸጋይ ይኣኽለካ ኢልዎ። ቁጽሪ 9 እምበኣር ብድኻመይ ክምካሕ ኢሉ። ኣታ ብድኻምካ ተመካሕ፣ ብመከራኻ ተመካሕ። ካብ ተረፈስ መን ኢኻ ንስኻ? ሰብ ኣብ መጽሓፍ ቅዱስ ብመከራ መካሕ፣ መከራ ዘመካሕ ስለ ዘይኮነ ኣበይ ትውከል? ኣብ ኣምላኽ፣ ኣብቲ ኩሉ ዝኽእል። ብድኻምካ ኸዓ ትምካሕ። ዋይ፣ ወላ ሓንቲ ከም ዘይትኽእል። እዚ ትምክሕቲ ገብርዎ። ትምክሕቶም ግን ዝምካሕ ብእግዚኣብሔር ይመካሕ ኢሎም ሾም። ቀዳማይ ቆሮንጦስ ምዕራፍ 1 ካብ 30፣ 30 ዝምካሕ ብእግዚኣብሔር ይመካሕ። ትምክሕቶም ክርስቶስ ይታ ወዲ ጥፍኣት ብሽም የሱስ ክርስቶስ። እንታይ ኢሉ? ምናምን እኳ ክነሰይ ካብቶም ኣዝዮም ብሉጻት ሃዋርያት፣ ንርእሶም ብሉጻት ዝገብሩ፣ ገለ ዝገብርዋ ነፍሶም ከማኺ ብሉጻት ሃዋርያት ኣይሓምቕን እየ እሞ ንስኻትኩም ግዳ ክትንእዱ ምተገባኣኩም ነይሩ። ኣነ ዓሸ ግና ኸ ንስኻትኩም ኢኹም ግዲ ዝበልኩምኒ። ዕሽነት ዝበሎ ኣነ ኣነ ስለ ዝብል ኣቲ ዓሻ ኣቲ ኸንቱ። ምኽንያቱ ክዕሹ ሓንሳእ ኣሕደጉን ኢልዎ። ቁጽሪ 16 ምዕራፍ 11 እንታይ ኢልዎም? ከም ብሓድሽ ከዓ እብል ኣለኹ፣ ሓደ እኳ ዓሻ ከም ዝኾንኩ ኣይምሰሎ። እንተ ዘይኮነስ ኣነ እውን ገለ ቁሩብ ምእንቲ ክምካሕ። ኣነ ትብል ተኾንካ ትምካሕ። ክምካሕ ከም ዓሻ ጌርኩም ተቐበሉኒ። እዚ በቲ እምንቶ ትምክሕቲ ዝብሎ ዘለኹ ከም ብዕሽነት እምበር ብእግዚኣብሔር ኣይኮንኩ። እግዚኣብሔር ንዓይ ዝገበሮ ዘይኮነስ ኣነ ኣነ ክብል እየ ኣይኮንኩን ዝብሎ ዘለኹ። ብዙሓት ከም ስጋ ካብ ዝምክሑ ኣነ እውን ክምካሕ ኣነ ኢሉ ጀሚሩ። ኣታ ጥፉእ ወዲ ዲያብሎስ፣ ኣቲ ጓል ዲያብሎስ፣ ነዚኦም ትስዕብ ትጠፍእ፣ ትጠፍኢ። ብዙሓት ከም ስጋ ካብ ዝምክሑ ኣነ እውን ክምካሕ እየ። ንስኻትኩም ለባማት ስለ ዝኾንኩም ነቶም ዓያሹ ብታሕጓስ ትዕገሶም። ሓደ ከም ባርያ እንተገበረኩም ስቕ ትብልዎ፣ እንተወሓጠኩም ኣምፅእ እንተበዝበዘኩም ስቕ ኣቲ ስቕ ትብሊ፣ ስቕ ትብል ቡዝ ቡዝ ኣቲ ብዝብዝቲ። ሓደ እንተወሓጠኩም፣ ሓደ እንተሓዘኩም፣ ሓደ እንተኾርዓልኩም፣ ሓደ ገጽኩም እንተጸፍዓኩም ትዕገሶ። ንሕና ድኹማት ኮይንና ከም ዝነበርና ብናይ ውርደት እብል ኣለኹ። ግናኸ በቲ ሓደ ካልእ ዝደፍረሉ ብዕሽነት እየ ዝብል ዘለኹ፣ ኣነ እውን ክደፍር እየ። ዕብራውያን ድዮም? ኣነ ኸዓ ኣነ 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 ክቆጽር እንጀሚሩ ኣነ ኣነ ኸዓ። እስራኤላውያን ድዮም? ኣነ ኸዓ። ዘርአ ኣብርሃም ድዮም? ኣነ እውን። ኣገልግሎት ትእዛዝ ድዮም? ከም ጽሉል ዛረብ ኣነ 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 ኣነ። ድሓርከ ኣብ ባሕሪ ከምዚ ኮይኑ፣ ከምዚ መከራ ጸጊበ፣ ከምዚ ተሃሪመ፣ ከምዚ ተገሪፈ። መን? ኣነ። ኣታ ኸንቱ። ኣብ ሳልሳይ ሰማይ ከዓ ኸይዱ ክምካሕ ዘይጠቕመኒ ክነሱስ ኢሉ ብግዲ የድልየኒ። ሕጂ ግና ናብ ራእይን ናብ ምግላጽን ጎይታ፣ ምግላጽ ጎይታን ሓልፍ ኣለኹ። ቅድሚ 10 ዓመት ሓደ ሰብኣይ ብክርስቶስ እዚ ከም ዝበለ ክሳዕ ሳልሳይ ሰማይ ከም ተዘረፈ ፈልጥ ኣለኹ። ኣብ ስጋ ምንባሩ ይፈልጥን ኣብ ወጻኢ ስጋ ምንባሩ ኣይፈልጥን። ኣምላኽ ይፈልጥ። ብናይ እዚ ከም ዝበለ ሰብኣይ ኣብ ስጋ ምንባሩ ወይስ ኣብ ወጻኢ ስጋ ምንባሩ ኣይፈልጥን እየ። ኣምላኽ ይፈልጥ። ናብ ገነት ከም እተዘረፈ እሞ ሰብ ክዛረቦ ዘይተፈቕደሉ ዘይንገር ዘረባ እውን ከም ዝሰምዐ ይፈልጥ ኣለኹ። በዚ ከም ዝመሰለ ሰብኣይ ክምካሕ እዚ ኸዓ ሰማይ በጺሐ ክብል እዩ። ብናይ ርእሰይ ግና ብድኻመይ እንተዘይኮይኑ ኣይምካሕን እየ። ደቂ መርገም ዝበዝሕሉ ዘመን ፈቐዶ ፌስቡክ በዓል ሃይለ ዮሃንስ ደቂ መርገም ደቂ ዲያብሎስ። ስማዕ ስምዒ እሞ ማእለያ ዘይብሉ ትእምርትን ተኣምራት ገይሩ ጎይታ ብጳውሎስ እሞ ኣነ ዘይብል ደኣ እቲ ኣባይ ዝዛረብ ክርስቶስ ኢሉ ኣብ 13 ኣብ ካልኣይ ቆሮንጦስ 13 እንታይ ቁፅሪ 2ን 3ን ክርስቶስ ናባኻትኩም ብርቱዕ እምበር። ኣበይ ዘሎ ክርስቶስ? ከይዱ እንዲ ሰማይ እንዲ ዘሎ ኣብ ጳውሎስ ዘሎ ክርስቶስ። ክርስቶስ ኣባኻትኩም ብርቱዕ እምበር ናባኻትኩም ድኹም ኣይኮነን እሞ በቲ ኣባይ ዝዛረብ ክርስቶስ ምስክር ከም እትደልዩ ርኤ፣ ከምቲ ካልኣይ ግዜ ምስኻትኩም ከለኹ ዝበልክዎ፣ ሕጂ እውን ካባኻትኩም ርሒቐ ከለኹ ናባኻትኩም እንተ ተመለስኩ፣ ነቶም ቅድም ዝኣበሱ፣ ነቶም ዝተረፉ ኩላቶም ከም ዘይድንግጸሎም ቀደም ነጊረኩም፣ ኣቐዲመ እውን ነግር ኣለኹ። እንታይ? ኣባይ ዝዛረብ ክርስቶስ፣ ኣባይ ዝገብር ክርስቶስ ከ? ኣብ ሮሜ እስከ ንርኣዮ። ኣባይ ዝገብር ክርስቶስ። ስኻኸ ኣነ እምበልካ፣ ብኣነ ተመላእካ ወዲ መርገም፣ ደቂ መርገም፣ ብሽም የሱስ ውፃእ። ከምዚ ይስማዕ ኣይትስምዕ፣ ተጠንቀቕ። ጋኔን፣ ዲያብሎስ፣ ዘፍጥረት ህዝቅኤል 14፣ ኣነ፣ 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 ኣነ ዝብል፣ እቲ ናይ እግዚኣብሔር ኣነ፣ ኢሳያስ ካብ 40 ክሳዕ 66 ኣንብቦ። ኣነ እግዚኣብሔር እየ፣ ብጀካይ ካሊእ የለን። ኣነ፣ ኣነ እየ፣ ኣነ፣ ኣነ እየ፣ ኣነ እየ እቲ ዝገብር፣ ኣነ እየ ዘዕርብ፣ ኣነ እየ ዘብርቕ፣ ኣነ እየ መዓት ዝገብር፣ ኣነ እየ ሰላም ዝገብር፣ ኣነ፣ ኣነ ዝብል እግዚኣብሔር ጥራይ እዩ። ብሽም የሱስ። ብሽም የሱስ። ሮሜ ምዕራፍ 15 ቁፅሪ 15፣ 16 ክልቲኡ። ግናኸ እቲ ብመንፈስ ቅዱስ ዝተቐደሰ ምስዋእ ኣህዛብ ቅቡል ምእንቲ ክኸውን ብወንጌል ኣምላኽ እናገልገልኩ ናይ የሱስ ክርስቶስ ኣገልጋሊ ንኣህዛብ ምእንቲ ክኸውን በቲ ካብ ኣምላኽ ተዋህበኒ ጸጋ፣ ካበይ ተዋህበኒ? ካብ ኣምላኽ ተዋህበኒ ጸጋ ከም ዘዘክረኩም ኮይነ ብሓደ ወገን ኣዝየ ደፊረ ጸሓፍኩልኩም። ኣነ እምበኣርሲ ብሓይሊ መንፈስ ቅዱስ፣ መንፈስ ቅዱስ ናይ መን ሓይሊ? ናይ መንፈስ ቅዱስ። ብሓይሊ ትእምርትን ተኣምራትን ናይ መንፈስ ቅዱስ ንምእዛዝ ኣህዛብ ክርስቶስ። ጳውሎስ እንዲ ደኣ ኸይዱ ዘገልጊልዎም ንኣህዛብ። ክርስቶስ ብቓልን ብግብርን ዘይገበሮ ክዛረበሉ እኳ ኣይደፍርን እየ። እሞ ብናይ ኣምላኽ ብየሱስ ክርስቶስ ዝምክሓሉ ኣለኒ። ብናይ ኣምላኽ ብየሱስ ክርስቶስ፣ ኣምላኽ ብየሱስ ትምክሕትኦም ንጳውሎስ። ኣብ ጳውሎስ ዝዛረብ፣ ኣብ ጳውሎስ ዝገብር፣ ኣብ ጳውሎስ ዝምዕድ፣ ኣብ ጳውሎስ ዝዓዪ። እዚኦም ከ ኣነ፣ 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 ኣነ። ፎ! ደቂ ዓመፅ። ኣነ ስለ ዝበለ ሙሴ ተቐዚፉ ዶ? ተቐዚፉ ዶ? እወ ተቐዚፉ። ዘኍልቍ ምዕራፍ 20 ኣንብቦ፣ ዘዳግም 32፣ 51፣ 52 ኣንብቦ። ስለ ዝዓመፅኩምን ኣቱም ገበርቲ ዓመፃ ክብሎም እዩ። ማቴዎስ ምዕራፍ 7 ካብ 13 ክሳዕ 23 ኣንብቦ። ጎይታይ ጎይታይ ዝብለኒ መንግስቲ ኣምላኽ ዝኣቱ ይኮን። ሽምካ ዶ ኣይተነበናን? ኣቲ ዓማፂ፣ ኣቱም ገበርቲ ዓመፃ። ወንጌል ዮሃንስ ምዕራፍ 7 ካብ 14 ክሳዕ 18። ኣብኡ ዓመፃ የለን። ነቲ ዝለኣኾ ዘኽብር ንሱ ጻድቕ እዩ። ንዑ እዩ ዘኽብር ነቲ ዝጸውዖ። ካብ ርእሱ ዝዛረብ ክብረቱ ርእሱ እዩ ዝደሊ። ደቂ መርገም፣ ደቂ ዓመፅ እዮም። ተጠንቀቕ፣ ኣስተውዕል፣ ኣስተውዕል። እግዚኣብሔር ተመስገን ይኹን። እምበኣር ክንቅጽል ኢና። ክብሪ ንስሙ ይኹን። ኣሜን።